ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣሰልጣኒ ክለብ ሳውዝሃምፕተን ራልፍ ሃሰንሆትል ኣከፋፋሊ ክለቡ ጄምስ ዎርድ ፕሮዝ ኣብ ዝመጽእ 10 መዓልታት ካብ ማህረምቲ ሓውዩ ናብ ጸወታ ክምለስ ምዃኑ ሓቢሩ። ምስ ሳውዝሃምፕተን ብሉጽ ብቕዓት ዝርኢ ዘሎ ወዲ 25 ዓመት ዎርድ ፕሮዝ ክለቡ ኣንጻር ቶተንሃም ኣብ ዘካየደቶ ናይ FA ካፕ ጸወታ ብዘጋጠሞ ማህረምቲ ብቓሬዛ ተጸይሩ ካብ ሜዳ ወጺኡ። ኣብቲ ህሞት እውን ኣብ ስርዓተ ምስትንፋስ ሓገዝ ዝህቦ ኦክስጅን ተተኺልሉ ካብ ሜዳ ንሕክምና ብቐጥታ ኣምሪሑ እዩ። ማህረምቱ ድማ ኣሻቓሊ ኮይኑ እዩ ጸኒሑ። እዚ እንግሊዛዊ ኣካፋሊ ኣብ ናይ ሎሚ ዓመት ፕሪምየር ሊግ ንክለቡ ኣርባዕተ ሸቶታትን ክልተ ንሸቶ ዝኾና ኳዕሳሱ ድማ ከበርክተላ ክኢሉ እዩ። ብዘይካዚ ንክለቡ 264 ግዜ ክስለፍ እንከሎ፣ 26 ሸቶታት ድማ ንማልያ ሳውዝሃምፕተን ከመዝግብ ክኢሉ እዩ። ብተወሳኺ ዎርድ ፕሮዝ ካብ ናጻ ቅላዕ ሽዱሽተ ሸቶታት ከመዝግብ ብምኻሉ ኣብዚ መዳይ ጽቡቕ ክእለት ዘለዎ ተጻዋታይ እዩ። ተጻዋታይ ክለብ ማን ዩናይትድ ነበር ፖል ስኮልስ መራሒት ፕሪምየር ሊግ እንግሊዝ ዘላ ብጆርጎን ክለብ ትዕለም ክለብ ሊቨርፑል ካብታ ኣብ 2017/18 ብፐፕ ጓርዲዮላ ትዕለም ዝነበረት ማን ሲቲ ከም ዘይትበልጽ ተዛሪቡ። ወዲ 44 ዓመት ፖል ስኮልስ ሓደ ካብ ኣብ መድረኽ ፕሪምየር ሊግ ዝተራእዩ ዝበለጹ ተጻወትቲ ምዃኑ ዝፍለጥ ኮይኑ፣ ክልተ ግዜ ዘውዲ ሻምፒዮንስ ሊግ ከምኡ እውን 13 ግዜ ንውድድር ፕሪምየር ሊግ ክዕወተሉ ዝኸኣለ ብልዕሊ 30 ዝተፈላለዩ ወርቂ ማዳልያ ዘጋየጸ ተጻዋታይ እዩ። ስኮልስ ነዚ ርእይቶ ዝሃበ ምስ BBC ራድዮ 5 ኣብ ዝገበሮ ሓጺር ቃለ መሕትት ኮይኑ፣ ኣብ 2017/18 ማን ሲቲ ብብሉጽ ኣቃውማ 100 ነጥቢ ብምሓዝ ንውድድር ፕሪምየር ሊግ ከም ዝተዓወተትሉ ይፍለጥ። ኮይኑ ግን ኣብ ናይ ሎሚ ዓመት ፕሪምየር ሊግ ሊቨርፑል ነዛ ሰማያዊት ክለብ ናይ 22 ነጥቢ ፍልልይ ማሕዲጋታ ኣላ። ስኮልስ ብዛዕባ ናይ ሎሚ ዓመት ሊቨርፑል ካብ ናይ 2017/18 ማን ሲቲ ትበልጽ ዶ ንዝብል ሕቶ፣ ኖ፣ እታ ናይ ጓርዲዮላ ጋንታ ካብ ናይ ሎሚ ዓመት ሊቨርፑል ንላዕሊ ብሉጽ ጸወታ ኩዕሶ እናንጸባረቐት እያ ነታ ዓመት ዛዚማቶ ክብል ናይ ጓርዲዮላ ማንቸስተር ሲቲ ከም እትበልጽ ክዛረብ እንከሎ፣ ብዛዕባ ምዕዋት ሊቨርፑል ንውድድር ፕሪምየር ሊግ ክትዕወተሉ ድያ ንዝብል ሕቶ ድማ፣ ሊቨርፑል ሎሚ ዓመት ብሉጽ ብቕዓት ከም ዘንጸባረቐትን እዚ ዓወት ከም ዝግባኣን ብምግላጽ፣ እቲ ጉዕዞ ዳርጋ ተዛዚሙ እዩ ክብል ገሊጽዎ። ትማል ምሸት ግጥም ፍርቂ ፍጻሜ ኮፓ ኢጣልያ ኣብ መንጎ ክለባት AC ሚላንን ጁቬንቱስን ኣብ ስታድዮም ክለብ ሳን ሲሮ ተኻይዱ። ኣብዚ ዝተኻየደ ናይ ቀዳማይ እግሪ ጸወታ ግጥም እዘን ክልተ ክለባት ንዓርሞሽሽ ብሉጻት ተጻወትቲ ዝላታን ኢብራሂሞቪች ከምኡ እውን ፖርቱጋላዊ ዕዉት ሓሙሽተ ግዜ ባሎን ዲዮር ክሪስቲያኖ ሮናልዶ ዘፋጥጥ ብምንባሩ ብኣግኡ ኣቓልቦ ማዕከናት ዜና ዓለምን ኣፍቀርቲ ስፖርትን ክስሕብ ክኢሉ እዩ። ኣብ ስታድዮም ልዕሊ 70,000 ኣፍቀርቲ ስፖርት ብኣካል ነዚ ጸወታ ክዕዘቡ ብምኽኣሎም ድማ ኣብ ታሪኽ እዚ ውድድር ክብረ ወሰን ክሕዝ ክኢሉ ኣሎ። ናብዚ ጸወታ ምስ እንኣቱ ዓርሞሽሽ ክለብ ጁቬንቱስ 56 ሚእታዊት ሚዛን ጸወታ ክትቆጻጸሮ እንከላ ዝበዝሐ ንሸቶ ዝቐንዓ ፈተነታት ድማ ናብ ልዳት ዝለኣኸት ግን ሚላን እያ ነይራ። እዛ ኣብ ሜዳኣ ዝገጠመት ክለብ 11 ግዜ ናብ ልዳት ጁቬ ኩዕሶ ብምልኣኽ ንሓላው ልዳት ጁቬ ጃንሉጂ ቡፎን ኣብ ጽዑቕ ስራሕ ክትሸሞ ክኢላ እያ። AC ሚላን ኣብ መበል 61 ደቂቕ ብመንገዲ ክሮኤሽያዊ ኣንቴ ሬቢች ብሸቶ ብምርካባ መሪሕነት ጨቢጣ እያ። እንተኾነ ግን ንሚዛን ጸወታ ናብ ጁቬንቱስ ዝቕይር ኣጋጣሚ ኣብ መበል 72 ደቂቕ ኣብ ሜዳ እዩ ተራእዩ። ስጳኛዊ ተኸላኻሊ ክለብ AC ሚላን ቲዮ ኤርናንደዝ ኣብ ልዕሊ ኣካፋሊ ጁቬ ፓብሎ ዲያባላ ብዝፈጸሞ በደል ብክልተ ብጫ ካርድ ካብ ሜዳ ብቀይሕ ካርድ ምብራሩ AC ሚላን ናብ 10 ተጻወትቲ ክትጎድል እያ ክኢላ። ኣብ መበል 90 ደቂቕ ድማ ተኸላኻሊ AC ሚላን ዳቪዴ ካላቭሪያ ኣጻሙ ማእከላይ ዳኛ ቫር ብምውካስ ንጁቬ ፍጹም ቅላዕ ኣዚዙላ። ነታ ፍጹም ቅላዕ ሓላፍነት ዝወሰደላ ሮናልዶ ድማ ናብ ሸቶ ብምቕያር ንክለቡ ኣብ ውዱእ ግዜ ካብ ስዕረት ከድሕና ክኢሉ። ጸወታ ድማ ማዕረ 1-1 ተዛዚሙ። ናይ ካልኣይ እግሪ ግጥም ዘን ክልተ ክለባት ድሕሪ ክልተ ሰሙን ኣብ ከተማ ቱሪን ክካየድ እዩ። ኣብ ጸወታ ሸቶ ዘመዝገበ ሮናልዶ ኣብ ዝሓለፈ 11 ግጥማት ኣከታቲሉ ሸቶ ከመዝግብ ክኢሉ ኣሎ። ብዘይካዚ እዚ ወዲ 35 ዓመት ኣጥቃዒ ኣብ ዘካየዶም 35 ጸወታታት ኣብ ኩሉ ውድድራት ንሃገሩን ክለቡን 35 ሸቶታት ከመዝግብ ክኢሉ ኣሎ። ፕሬዚደንት ናይጄርያ ፕሮፌሽናል ፉትቦል ሊግ ማለት NPFL ዝኾነ ናይጄርያዊ ኣዱለ ፔለ ትማል ረቡዕ ብዘጋጠሞ ሕማም ካብዛ ዓለም ብሞት ተፈልዩ። እዚ ኣብ መበል 58 ዕድሚኡ ዝዓረፈ ፕሬዚደንት ኩዕሶ እግሪ ናይጄርያ ነበር ኣብ 2014 ንክለብ ፕላቶ ዩናይትድ ክሳብ ፕሬዚደንት ብምዃን ክመርሓ በቒዑ ነይሩ። ኣብ 2017 እታ ክለብ ሻምፒዮን ሃገር ናይጄርያ ክገብራ እንከሎ ኣብ ጎኒ ዓላሚታ ክለብ ድማ ዓቢ ተራ ተጻዊቱ እዩ። ኣሰልጣኒ ለንደናዊት ክለብ ቸልሲ ፍራንክ ላምፓርድ ንሓኪም ዚየች ክለቡ ብምፍራማ ሕጉስ ምዃኑ ገሊጹ። ኣብ ዝሓለፈ መደባትና ክለባት ኣያክስን ቸልሲን ኣብ ምስጋር ዚየች ብ40 ሚልዮን ኤሮ ስምምዕ ከም ዘካየዳን ሓኪም ድማ ኣብቲ ኣብ ክራማት ዝኽፈት መስርሕ ምስጋር ናብ ለንደን ብምኻድ ምስ ደገፍቲ ክለቡ ብምልላይ ሓዳሽ ክለቡ ክጽንበራ እዩ። ላምፓርድ ብዛዕባ ምስጋር ዚየች ኣብ ዝተሓተተሉ ድማ ብርግጽ ብሉጽ ተጻዋታይ እዩ ክብል ሓጺር መልሲ ሂቡሉ እዩ። እዚ እንግሊዛዊ ዓላሚ ቀጺሉ መጀመርያ ዚየች ኣብ ዓይነይ ዝኣተወሉ ዝሓለፈ ዓመት ኣብ ዝነበረ ውድድር ሻምፒዮንስ ሊግ ኤሮፓ እዩ። ሽዑ ሓደ ካብ ዝበለጹ ከዋኽብቲ ምዃኑ ተዛሪበ። ሎም ዓመት ድማ ኣብ መድረኽ ሻምፒዮንስ ሊግ ኣንጻርና ክልተ ግዜ ኣብ ዝገጠመሉ ብዛዕባኡ ነገራት ኣጸቢቐ ክፈልጥ ክኢለ ክብል ኣብ ልዕሊ እዚ ሞሮካዊ ናይ ክንፊ ኣከፋፋሊ ዘለዎ ኣረኣእያ ገሊጹ። ላምፓርድ ምስ ክለቡ ቸልሲ ኣደናቒ ገስጋስ ከርኢ ድሕሪ ምጽናሕ ኣብዚ ሕጂ እዋን ድማ ክለቡ ኣታውን ወጻን ብቕዓት ተርኢ ምህላዋ ይፍለጥ። ብፍላይ መስመር መጥቃዕቲ ክለቡ ኣብ ምርኻብ ኩዕሶ ምስ ሰኪዐት ፈጠራዊ ተደራቢ ኣጥቃዒ ዘለዎ ሕጽረታት ተዓዚቡ ነዚ ብኮ ኣብ ምሽፋን ኣደዳ ዘይብሉ ገንዘብ ድሮ ከፍስስ ጀሚሩሎም። ብተወሳኺ ላምፓርድ ክለቡ ኣብ መስመር መጥቃዕቲ ሕጽረታት ከም ዘለዋን ምስ ምምጻእ ዚየች ድማ ኣብ መስመር መጥቃዕቲ ንዘለዋ ሃጓፍ ክቕንጠጥን ካብ ተጻዋታይ ኣብ ሸቶ ብምርካብ ዘለዎም ክእለት ድማ ክትረብሕ ከም እትኽእል ወሲኹ። ዚየች ምስ ኣያክስ ኣብ 159 ጸወታታት ክስለፍ እንከሎ ነዛ ዓርሞሽሽ ሆላንዳዊት ክለብ ድማ 48 ሸቶታት ብሽሙ ከመዝግበላ ክኢሉ እዩ። 82 ንሸቶ ዝኾና ኳዕሳሱ ድማ ቀሪቡ እዩ። ማን ሲቲ ብ9 ለካቲት ኣብ ሜዳ ኢትሓድ ምስ ዌስትሃም እተካይዶ ዝተወጠነ ግጥም ፕሪምየር ሊግ እንግሊዝ ብስግኣት ህቦብላ ስኪያራ ከም ዘይተኻየደ ይፍለጥ። ኣካየድቲ ናይቲ ውድድር ድሕሪ ዘካየዶ ህጹጽ ኣኼባ ድማ እዚ ጸወታ እዚ ናብ 19 ለካቲት 10:30 ምሸት ክካየድ ከም ዝተወሰነ ስካይ ስፖርት ኣፍሊጡ። ብመሰረት ጋዜጣ ትራንስፈር ማርኬት ዘውፅኦ ዝርዝር ናይ ትሕቲ 21 ዓመት ዝዕድሚኦም ዝኸበሩ ናይ ማእከል ኣጥቃዕቲ ዝብል መጽናዕታዊ ዳህሳስ ኣጥቃዒ ዶርትሙንድ ኤርሊንግ ሃላንድ ቀዳማይ ተርታ ክሕዝ ክኢሉ ኣሎ። እዚ ምስ ክለባት ሳልዝበርግን ቦሩስያ ዶርትሙንድን ተሰሊፉ ንዝገጠማ ኣንጻር ጋንታ ልዳታ ካብ ምድፋር ድሕር ዘይብል ዘሎ ኣጥቃዒ ኣብዚ ሕጂ እዋን ዋግኡ 60 ሚልዮን ኤሮ ተገሚቱ ኣሎ። ኣብ ካልኣይ ተርታ ተሰሪዑ ዝርከብ ኢጣልያዊ ኣጥቃዒ ክለብ ኤቨርተን ሞይስ ኬን እዩ። እዚ ምስ ክለብ ጁቬ ድሕሪ ዘርኣየ ብሉጽ ብቕዓት ናብ ፕሪምየር ሊግ ብምምጻእ ኣብ ክለብ ኤቨርተን ኣብ ጎኒ እንግሊዛዊ ካልቨርት ሉዊን ዝስለፍ ዘሎ ጉልቡት ወዲ 19 ዓመት ኣጥቃዓይ ኣብዚ ሕጂ እዋን ዋግኡ 33 ሚልዮን ኤሮ ተገሚቱ ኣሎ። ኣብ ሳልሳይ ተርታ ተሰሪዑ ዘሎ ድማ ኤርትራዊ መበቆል ዘለዎ ሽወደናዊ ኣሌክሳንደር ኢሳቅ እዩ። ኢሳቅ ካብ ጀርመናዊት ክለብ ቦሩስያ ዶርትሙንድ ናብ ሪያል ሶሲዳድ ከም ተጸንበረ ዝዝከር ኮይኑ፣ እዚ ወዲ 20 ዓመት መንእሰይ ነዛ ስጳኛዊት ክለብ መባልዕታ ብምዃን ንዝረኸበን ክለባት ሸቶ ከመዝግበለን ይረአ ኣሎ። ዝሓለፈ ሰሙን ክለቡ ሶሲዳድ ኣብ ሳንቲያጎ በርናቡ ንሪያል ማድሪድ 4 ብ3 ኣብ ዝሰዓረትሉ ግጥም ክልተ ሸቶታት ናብዛ ዓርሞሽሽ ስጳኛዊት ክለብ ከመዝግብ እንከሎ፣ ኣብ ክልተ ዝተመዝገባ ሸቶታት ክለብ እውን ዓቢ ጽልዋ ብምግባር ንቀዳመይቲ ሸቶ ብዘይቀጥታዊ ንራብዐይቲ ሸቶ ግን ባዕሉ ክህንድሳ ምኽኣሉ ኣይርሳዕን። ኣሌክሳንደር ኢሳቅ ኣብዚ ሕጂ እዋን ዋግኡ ኣብ ዕዳጋታት ኤውሮጳ ልዕሊ 40 ሚልዮን ኤሮ ይትመን ኣሎ። ተጻዋታይ ክለብ ኤሲ ሚላን ሌዮ ኣብ ራብዓይ ተርታ ክስራዕ እንከሎ ዋግኡ 22 ሚልዮን ኤሮ ተተሚኑ ኣሎ። ናይ ዋትፎርድ ጃኦ ፔድሮ ኣብ ሓምሻይ ተርታ ክቕመጥ እንከሎ 20 ሚልዮን ኤሮ ተተሚኑ ንረኽቦ። እንግሊዛዊ ወዲ 18 ዓመት ኣጥቃዒ ማን ዩናይትድ ማሶን ግሪንውድ ኣብ ሻድሻይ ተርታ ተሰሪዑ ኣሎ። እዚ ምስ ክለብ ማን ዩናይትድ ኣብ ሜዳ ኣብ ዝወረደሉ ብሉጻት ኳዕሳሱ ምስ ሰኪዔት ከራኽብ ዝረአ ዘሎ ብሉጽ መንእሰይ ኣብዚ ሕጂ እዋን ዋግኡ 20 ሚልዮን ኤሮ ይትመን ኣሎ። ኣጥቃዒ ኤዘድ ኣልካማር ወዲ 19 ዓመት ብዋዱ ኣብ ሻብዓይ ተርታ ክስራዕ ከሎ፣ ኣጥቃዒ ኣርሰናል ጋብርኤል ማርቲኔሊ ድማ ኣብ ሻምናይ ተርታ ተሰሪዑ ኣሎ። ኣጥቃዒ ሄርታ በርሊን ኩኑሃ ድማ ታሽዓይ፣ ኣጥቃዒ ጀንዋ ፒኖ ሙቲ ድማ ኣብ 10ይ ደረጃ ተሰሪዑ ኣሎ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።